ሰላም ሰላም ክቡራት ተኸታተልትና፣ ናይ ሎሚ መደብና ኸኣ መቐጸልታ ናይቲ ዝሓለፈ ቪድዮ ኮይኑ ፓርኬሪን ድብል እዩ ክኸውን። ሰናይ ምክትታል። በዚ ንሪኦ ዘለና ምልክት ክንጅምር ኢና። እዚ ንሪኦ ዘለና ምልክት ፐ ብለና ኣሎ፣ ኣብቲ ላዕለዋይ ወይ እቲ ቀዳማይ ፐ ብለና ኣሎ። ኣብ ትሕቲኡ ከዓ ሓንቲ ሳንዱቕ ገይሩ 2 timmar ገይርና ኣሎ፣ ወይ ከዓ 2 ሰዓት ኢሉ ጽሒፍልና። ኣብ ትሕቲኣ ከዓ ካብ ሰዓት 9 ክሳብ ሰዓት 18 ድብል ገይርልና ኣሎ። እዚ ማለት ከዓ ከምቲ ቅድሚ ሕጂ ወይ ኣብቲ ዝሓለፈ ቪድዮ ዝረኣናዮ ካብ ሰዓት 9 ናይ ንግሆ ክሳብ ሰዓት 18 ናይ ምሸት ዘሎ ግዜ 2 ሰዓት ጥራሕ ኢኻ ክትዕሽግ ዝፍቀደካ ኣብዚ ቦታ እዚ እብለና ኣሎ። እዚ ማለት ከዓ ከምቲ ኣብታ ዝሓለፈ ቪድዮ ዝተዛረብኩሉ፣ መታን ኣገልግሎት ዘድልየና ረኺብና ንሕና ነቶም ካልኦት ቦታ ንኽንገድፈሎም ኢሉ ዝተገበረ ገደብ ግዜ እዩ። ህዝባዊ ኣገልግሎት ክኸውን ይኽእል ወይ ሾፕሴንትሩም ክኸውን ይኽእል እቲ ቦታ እሱ ማለት እዩ። ሕጂ ንሕና መታን ኣገልግሎት ረኺብና ነቶም ካልኦት መታን ክግልገሉ ቦታ ንኽንገድፈሎም ኢሉ ዝተገብረ ገደብ ግዜ እዩ። ኣብዚ ሕጂ እንታይ ንርዳእ? ካብ ሰዓት 18 ናይ ምሸት ክሳብ ሰዓት 9 ናይ ንግሆ ዘሎ ግዜ እቲ 2 ሰዓት ጥራሕ ኢኻ ክትዕሽግ ዝብል ዝነበረ ገደብ ፈሪሱ ኣሎ ማለት እዩ። ካብ ሰዓት 18 ክሳብ ሰዓት 9 ንግሆ ዘሎ ክንዕሽግ ንኽእል ኢና፣ ካብ 2 ሰዓት ንላዕሊ ማለት እዩ። ካብ ሰዓት 9 ናይ ንግሆ ክሳብ ሰዓት 18 ግን 2 ሰዓት ጥራሕ ገደብ ገይርልና ኣሎ። ኣብዚ ሕጂ እንታይ ንርዳእ? ብፍላይ ነቶም ናይ ቃል ትገብሩ ወይ ክትገብሩ ናይ ቃል ትሓስቡ ዘለኹም፣ ከምዚ ዝብል ሕቶ ክመጽእ ይኽእል እዩ። ሰዓት 16 ዓሽካያ መኪና ካብዚ፣ ሰዓት 16 ዓሽካያ መዓስ ተልዕላ ብለና። ሰዓት 16 እንድሕር ዓሽካያ መኪና ካብዚ መዓስ ተልዕላ ድብል ሕቶ እመጸና እዩ። መዓስ ነልዕላ ንሕና? ሰዓት 11 ነልዕላ። ሰዓት 11 ንግሆ ነልዕላ ማለት እዩ። ምኽንያቱ፣ ካብ ሰዓት 18 ክሳብ ሰዓት 9 ዘሎ ግዜ ገደብ ኣይገበረልናን። ድሌትና ክንዕሽግ ንኽእል ኢና። ብድሕሪኡ ኸዓ ን2 ሰዓት ጥራሕ ኢኻ ክትዕሽግ ዝፍቀደካ ኢሉና ስለ ዘሎ፣ እተን 2 ሰዓት እንድሕር ተጠቂምና ኣለን፣ ሰዓት 11 ግድን ከነልዕላ ኣለና እታ መኪናና ማለት እዩ። ሕጂ ከምዚ ዝብል ሕቶ ክመጽእ ስለ ዝኽእል ተጠንቂቕና ክንምልሶ ኣለና ኣብቲ ግዜ ፈተና ማለት እዩ። እዛ ካልኣይቲ ምልክት ከኣ ፐ ኢሉ ጀሚሩ avgift ኢሉ ካብ ሰዓት 8 ክሳብ ሰዓት 18 ገይርልና ኣሎ። ካብ ሰዓት 8 ክሳብ ሰዓት 18 ዘሎ ግዜ። እዚ ማለት ከኣ ከምቲ ቅድሚ ሕጂ ዝተዛረብኩሉ እታ avgift ትብል ኣብቲ ውሽጢ ሳንዱቕ እንድሕር ኣላ ኮይና ነተን ግዜ ሰን ጥራሕ እያ ተገልግል ማለት እዩ። እዚ ማለት ከኣ ካብ ሰዓት 8 ክሳብ ሰዓት 18 ዘሎ ግዜ ከፊልካ ጥራሕ ኢኻ ትዕሽግ ይብለና ኣሎ። ኣብዚ ግን ገደብ ኣይገበረልናን ክንደይ ሰዓት ጥራሕ ጠጠው ክንብል ከም ዘለና። ገደብ ኣይገበረልናን፣ ጥራይ ከፊልና ክንዕሽግ ከም ዘለና ሓቢርና ኣሎ። ካብ ሰዓት 8 ክሳብ ሰዓት 18 ዘሎ ግዜ ከፊልካ ኢኻ ትዕሽግ ይብለና ኣሎ። ድሕሪኡ ዘሎ ግን ነጻ ኸውን ኣሎ ማለት እዩ። ምኽንያቱ እቲ avgift ኣብቲ ሳንዱቕ ምስኡ ስለ ዘላ ንዕኡ ጥራሕ እያ ተገልግል። ኩሉ ግዜ ምስታ ሓንቲ ቅድሚ ሕጂ ዝረኣናያ ምልክት ወይ ቀዲማ ድሓር ትመጽእ ምልክት እንድሕር ኣረኣኢናያ፣ እቲ avgift ኩሉ ግዜ በይና እንድሕር ተፈልያ ኣላ ኮይና ካብቲ ቁጽሪ ናይ ገዛእ ርእሳ ሳንዱቕ እንድሕር ኣለዋ ኮይኑ ን24 ሰዓት እያ ትሰርሕ ማለት እዩ። ንኩሉ ግዜ እያ ትሰርሕ እቲ avgift። ኣብቲ ሳንዱቕ ምስኡ እንድሕር ኣላ ኮይና ግን ልክዕ ከምዚ ብዚ ንሪኦ ዘለና እቲ avgift ትብል ኣብቲ ሳንዱቕ ምስቲ ቁጽሪ ካብ ሰዓት 8 ክሳብ ሰዓት 18 ድብል ዘሎ ኣብ ውሽጡ ምስኡ እያ ደላ። እዚ ማለት ከኣ ካብ ሰዓት 8 ክሳብ ሰዓት 18 ከፊልና ክንዕሽግ ከም ዘለና እንርዳእ ማለት እዩ። ሕጂ መታን ብቕልል ዝበለ ክትፈልይዎ መዓስን ኣበይን ክትከፍል ከም ዝግብኣካ ኣብቲ ውሽጢ ሳንዱቕ እንድሕር ኣላ ነቲ ሰዓት እሱ ጥራሕ ትምልከት፣ ካብቲ ሳንዱቕ ወጻኢ እንድሕር ኣላ ኸኣ ን24 ሰዓት ክትከፍል ከም ዘለካ እንርዳእ ማለት እዩ። ትሕቲኣ ውርድ ኢልና እንድሕር ርኢና ኸኣ፣ tisdag ኢሉ ምዕሻግ ክልኩል እዩ ድብል ምልክት ገይርልና ኣሎ። እዚ ኸኣ ሶሉስ ካብ ሰዓት 18 ክሳብ ሰዓት 24 ሰዓት ወይ ክሳብ ፍርቂ ለይቲ ዘሎ ግዜ፣ ካብ ሰዓት 6 ወይ ከዓ ካብ ሰዓት 18 ክሳብ ፍርቂ ለይቲ ዘሎ ግዜ ምዕሻግ ኣይፍቀድን እዩ ይብለና ኣሎ። ሰሉስ ሰሉስ ካብ ሰዓት 18 ክሳብ 24 ወይ ክሳብ ፍርቂ ለይቲ ዘሎ ግዜ ምዕሻግ ኣይፍቀድን ይብለና ኣሎ። ከምዚ ተወሳኺ ምልክት እዚ፣ ከምዚ ምዕሻግ ክልኩል እዩ ወይ ደው ምባል ክልኩል እዩ ዝብል ተወሳኺ ምልክት ዝገብርሉ ኣብቲ ግዜ ከጽርይሉ ዝደልዩ ማለት እዩ። ንኣብነት ኣብዚ ዓዲ ከም ንፈልጦ ናይ በረድ ወቕቲ ኣሎ። ከምኡ እውን ኣብ ናይ ሳመር ወይ ሆስት ክኸውን እንከሎ ኸዓ እቲ ቆጽሊ መታን ክጸርግዎ ወይ ከጽርይዎ እቲ ጽርግያ ኢሎም ከምዚ ተወሳኺ ምልክት እገብሩሉ እዮም። ኣብ ግዜ በረድ ተኾይኑ ኸዓ መታን ነቲ በረድ ከይተደራረበ እንከሎ ግዜ ክረኽቡ ንኽጸርግዎ ኢሎም ተወሳኺ ምልክት እገብሩሉ እዮም። ኣብ ገሊኡ ቲስዳግ ክብል ይኽእል፣ ኣብ ገሊኡ ኸዓ ኡንስዳግ ክብል ይኽእል፣ ኣብ ገሊኡ ቱሽዳግ ወይ ፍሬዳግ ከምኡ እናበለ ከከምቲ ጎደና እፈላለዩ። ሕጂ እዚኣ ንሪኣ ከም ዘለና ኸዓ ቲስዳግ ኢሉ ምዕሻግ ክልኩል እዩ ትብል ተወሳኺት ምልክት ገይርና ኣሎ። እዚኣ ኸዓ ብጫ ምድራ ኮይና ብጸሊም ጽሕፈት ዝተጻሕፈ እዩ። እቲ ቁጽሪ ብጸሊም ዝተጻሕፈ ካብ ሰዓት 18 ክሳብ 24 ዘሎ ግዜ ምዕሻግ ክልኩል እዩ ይብለና ኣሎ። ሰሉስ ሰሉስ ኣብዚ ቦታ እዚ ካብ ሰዓት 18 ክሳብ ፍርቂ ለይቲ ክንዕሽግ ከም ዘይብልና እውን ንርዳእ ማለት እዩ። ቀጺልና ናብዚኣ እንድሕር ቀጺልና ኸዓ ወይ ናብዛ ሳልሰይቲ ምልክት እንድሕር ርኢና ኸዓ ፔ ኢላ ጀሚራ፣ ኣብ ትሕቲኡ ኸዓ ኣቭጊፍት ትብል ናይ በይና ወይ ናይ ውልቃ ሳንዱቕ ገይርላ ኣሎ። እዚ ማለት ከዓ ኩሉ ግዜ ከፊልና ክንዕሽግ ከም ዘለና እንርዳእ ማለት እዩ። እዛ ምልክት እዚኣ ኣብ ንሪእሉ በይና እታ ኣቭጊፍት ኣብ ትኾነሉ ግዜ ኩሉ ግዜ ድሕሪ እቲ ገደብ ተዋሂብና ዘሎ እውን ክንከፍል ከም ዘለና እንርዳእ ማለት እዩ። ፔ ኢሉ ጀሚሩ፣ ድሓር ከዓ ኣቭጊፍት ኢሉ ወሪዱ ኣሎ። ታሕቲ ከዓ ውርድ ኢሉ ከዓ 2 timmar ኢሉ፣ ካብ ሰዓት 8 ክሳብ 19፣ ካብ ሰዓት 9 ክሳብ 16፣ ካብ ሰዓት 9 ክሳብ 16 ገይርልና ኣሎ። ኣብዚ ሕጂ ብምልኦም ኣምጺዎም ኣሎ። እዚ ኸዓ እንታይ እዩ? ካብ ሶኒ ክሳብ ዓርቢ ዘሎ ግዜ፣ ካብ ሰዓት 8 ክሳብ 19 ዘሎ ግዜ፣ 2 ሰዓት ጥራሕ ክትዕሽግ ይፍቀደካ። 2 ሰዓት ከዓ ከፊልካ ኢኻ ትዕሽግ ይብለና ኣሎ። ድሕሪኡ ዘሎ ግዜ እውን ክንከፍል ኣለና። ገደብ ግን የብልናን። ክንደይ ሰዓት ጠጠው ክንብል ከም ዘለና ድሕሪ 19 ገደብ የብሉን፣ ግን ክንከፍል ኣለና። ትሕቲኣ ደላ ከዓ 9 16 ትብለና ኣላ። እዚ ከዓ ብራኬት እትይዋ ኣሎ። ብራኬት ከዓ ከምቲ ኣብታ ዝሓለፈ ቪድዮ ዝተዛረብክዎ ኣብ ብራኬት ዝኣተወ ቁፅሪ እንድሕር ኮይኑ ኩሉ ግዜ ንቐዳም ከም ዝሰርሕ ንርዳእ ማለት እዩ። ንቀዳም ከም ዝሰርሕ ንርዳእ ማለት እዩ። ካብ ሰዓት 9 ክሳብ 16 ዘሎ ግዜ ከፊልካ 2 ሰዓት ጥራሕ ኢኻ ትዕሽግ ኣብዚ ቦታ እዚ ኢልና ኣሎ። ከፊልካ 2 ሰዓት ጥራሕ ኢኻ ትዕሽግ። ድሕሪ 16 ግን ከፊልካ ዋላ እንተዓሸግካ እቲ ገደብ ግን ኣፍሪስዎ ኣሎ። ድሌትካ ሰዓታት 3 ሰዓት፣ 4 ሰዓት ጠጠው ክትብል ክትዕሽግ ትኽእል ኢኻ ኣብኡ ድሕሪ 16 ዘሎ ማለት እዩ። ቀዳም ግን ክትከፍል ኣለካ። ሕጂ ካብቲኣ ዝሓለፈት ምልክት ትፈልያ፣ እዚኣ ኣቭጊፍት ትብል ዘላ ናይ ገዛእ ርእሳ ሳንዱቕ ስለ ዘለዋ፣ እዚ ማለት ከዓ ኩሉ ግዜ ክንከፍል ከም ዘለና እንርዳእ ማለት እዩ። እታ ብቐያሕ ተጻሒፋ ዘላ ከዓ ኣብቲ ዝሓለፈ ቪድዮ ከም ተዛረብኩሉ ንሰንበት ዝሰርሕ ቁፅሪ እዩ። ንሰንበት ዝሰርሕ ቁፅሪ። ሰንበት ካብ ሰዓት 9 ክሳብ 16 ዘሎ ግዜ ኢሉ ብቐይሕ ጽሒፍልና ኣሎ። 2 ሰዓት ጥራሕ ክትዕሽግ ይፍቀደካ ኣብዚ ቦታ እዚ። እቲ 2 ሰዓት ከዓ ከፊልካ ኢኻ ትዕሽግ ይብለና ኣሎ። 2 ሰዓት ክንዕሽግ ይፍቀደና፣ እሱ ከዓ ከፊልና ማለት እዩ። ድሕሪ ሰዓት 16 ዘሎ ግዜ ግን እቲ 2 ሰዓት ዝብል ነበረ ገደብ ፈሪሱ ኣሎ። ድሕሪኡ ዋላ 3 ሰዓት ክንዕሽግ ንኽእል ኢና፣ ግን ክንከፍል ኣለና። ኩሉ ግዜ ኣብዚ ዓዲ ከዓ ተዘይከፊልና መቕጻዕቲ እመጸና እዩ። ትሕት ኢልና እንተወሪድና እንተርኢና ከዓ ብጫ ምድሩ ብጸሊም ዝተጻሕፈ ቁጽሪ ንርኢ ኣለና። እዚ ከዓ ከምቲ ኣብቲኣ ዝሓለፈት ዝበልክዋ ኦንስዳግ ይብለና ኣሎ። ከምኡ እውን ምዕሻግ ክልኩል እዩ ዝብል ምልክት ኣብታ ጎና ብንእሽተይ ኣላ። ኦንስዳግ ካብ ፍርቂ ለይቲ ክሳብ ሰዓት 7 ዘሎ ንግሆ ኩሉ ግዜ ረቡዕ ረቡዕ ካብ ፍርቂ ለይቲ ክሳብ ሰዓት 7 ንግሆ ምዕሻግ ኣይፍቀድን ይብለና ኣሎ። ምዕሻግ ኣይፍቀድን እዩ። እዚ ማለት ከዓ በረድ ክጸርጉ ኢሎም ይኾኑ ወይ ከጽርይዎ ኢሎም እቲ ጽርግያ ወይ እቲ ጎደና መታን እቲ ፓርኬሪንግ ፍሪ ክኸውን ኢሎም ዝገበርዎ ተወሳኺ ምልክት እዩ። ኩሉ ግዜ ተወሳኺ ምልክት እንድሕር ኣሎ ከነስተውዕል ኣለና ከይንቕጻዕ ማለት እዩ። ምኽንያቱ ኣብ ገለ ገዛውቲ ረቡዕ ክኸውን ይኽእል፣ ወይ ኣብ ገለ ገዛውቲ ሰሉስ ክኸውን፣ ወይ ሶኒ፣ ከከምቲ ናይቲ ጎደና ንዕኦም ዝጥዕሞም ገይሮም እዮም ድተኽልዎ ማለት እዩ። ቀጺልና እንድሕር ርኢና ኸዓ ፔ ትብል ኮይና ናይ ፔኺቫ ደላታ ምልክት ኣላ። ፔኺቫ ኸዓ ብሰዓት እንዕሽገሉ ወይ እቲኣ ፔኺቫ ጠዊና ሰዓት ክንደይ ከም ድመጻና እንገብረላ ምልክት እያ። ኣብዚ ኸዓ እንታይ ንርዳእ? ትፎቲማር ኣብዚ ቦታ እዚ ክትዕሽግ ትኽእል ኢኻ። እሱ ኸዓ ከይከፈልካ ኮይኑ ፔኺቫ ግን ክትጥቀም ኣለካ ብለና ኣሎ። ፔኺቫ ኸዓ መዓስ ከም ድመጻኻ እትሕብር ምልክት እያ። መዓስ ከም ድመጻኻ ብኡ ገይሮም ሰዓት ክንደይ ጠጠው ከም ድበልካ ክፈልጡ ክእሉ እቶም ኮንትሮል ዝገብሩ ማለት እዩ። ሕጂ ፔ ኢሉ ጀሚሩ ድሕሪኡ ትፎቲማር ገይርላ፣ ድሕሪኡ ኸዓ ካብ ሰዓት 8 ክሳብ 18 ኢልና። እዚ ኸዓ ካብ ሶኒ ክሳብ ዓርቢ ዝሰርሕ ቁጽሪ ኢልናዮ ነርና። ካብ ሶኒ ክሳብ ዓርቢ ደሎ ግዜ፣ ካብ ሰዓት 8 ክሳብ ሰዓት 18 ደሎ ግዜ 2 ሰዓት ክትዕሽግ ይፍቀደካ ብነጻ፣ ግን ፔኺቫ ክትጥቀም ኣለካ ብለና ኣሎ። ፔኺቫ ኸዓ ከም ዝበልክዎ እቲ ሰዓት መዓስ ከም ንመጻና እንሕብረሉ ምልክት እዩ። ትሕት ኢልና ተርኢናዮ ኸዓ ካብ 8 ክሳብ 15 ኢልና። እዚ ኸዓ ኣብ ብራኬት እትይዎ ኣሎ። ኣብ ብራኬት ዝኣተወ ኩሉ ግዜ ኸዓ ቀዳም ከም ዝሰርሕ እንርዳእ ኢልና ነርና። ሕጂ እዚ እንታይ ንርዳእ? ካብ ሰዓት 8 ክሳብ ሰዓት 15 ደሎ ግዜ 2 ሰዓት ጥራሕ ክትዕሽግ ይፍቀደካ። ኣብዚ ግዜ እዚ ኸዓ ፔኺቫ ክትጥቀም ኣለካ ብለና ኣሎ። ፔኺቫ ተዘይ ተጠቂምና እንቕጻዕ ኢና። ምኽንያቱ ሰዓት ክንደይ ኣብኡ ከም ዝዓሸካያ ስለ ዘይፈልጡ ግድን ክንጥቀም ኣለና ማለት እዩ። ቀጺልና እንሪኦ ኸዓ እዚ ምልክት እዚ ክኸውን ማለት እዩ። እዚ ምልክት ንሪኦ ከም ዘለና ኸዓ ብጫ ምድሪ ኮይኑ ብጸሊም ዝተጻሕፈ ቁጽርታት ኣለዎ። እንታይ ብለና ኣሎ? ላስት ፕላትስ ብለና ኣሎ። እዚ ኸዓ ደራግፍሉ ወይ ድጽዕንሉ ንብረት ቦታ እዩ። ንኣብነት ላስትቢል መጽየን ኣብቲ ከባቢ ሱፐርማርኬት ወይ ካልእ ቡቲክ ክህሉ ይኽእል። ኣብኡ መታን ከራግፋን ክጽዕናን መታን ከይንዓጽወን ተባሂሉ ዝግበር ምልክት እዩ። እዚ ኸዓ ላስት ፕላት ኢልና ኣሎ። ከምኡ ኸዓ ምዕሻግ ኮነ ደው ምባል ክልኩል እዩ ድብል ምልክት ገይርልና ኣሎ። ላስት ፕላት ኢሉ ትሕት ኢሉ ኸዓ ምዕሻግ ኮነ ወላ ጠጠው ምባል ኣይፍቀድን እዩ ኣብዚ ቦታ እዚ ኢልና ኣሎ። ከምኡ ኸዓ ገደብ ንውሓት ሂብና ኣሎ። ካብ 0 ክሳብ 15 ደሎ ሜትሮ፣ ካብ 0 ክሳብ 15 ደሎ ሜትሮ፣ እሞ ኸዓ ካብ ሰዓት 7 ክሳብ ሰዓት 9 ደሎ ግዜ ምዕሻግ ኮነ ወላ ደው ምባል ክልኩል እዩ ይብለና ኣሎ። ምኽንያቱ ካብ ሰዓት 7 ክሳብ ሰዓት 9 እዮም ድመጹ እትዮም ላስትቢል ወይ እቶም ደራግፉን ድጽዕኑን ማለት እዩ። ሕጂ ንሕና መታን ንዕኦም ከይንዓጽዎም ተባሂሉ ዝተገበረ ወይ ዝተተኸለ ምልክት እዩ። ኩሉ ግዜ ከምዚ ኣብ ንሪኤሉ ደው ምባል ኮነ ምዕሻግ ክልኩል እዩ ዝብል፣ ደው ክንብል የብልናን፣ ክንዕሽግ እውን የብልናን። ምኽንያቱ ንዕኦም ከይንዓጽዎም። ቀጺልና እንሪኦ ኸዓ እዚኣ ናይ ምዕሻግ ክልኩል እዩ ትብል ምልክት እያ። ኣብ ትሕቲኣ ኸዓ ብጫ ምድሪ ኮይኑ ብጸሊም ጽሕፈት ዝተጻሕፈ ቁጽሪ ንርኢ ኣለና። ከምኡ እውን መዓልቲ ፈሊልና ኣሎ። ሕጂ ብገለ ገለ እዋናት መዓልቲ ይፈልዩልካዮም ኣብ ላዕሊ። እቲ ቁጽሪ ካብ ሶኒ ክሳብ ዓርቢ እዩ ዝሰርሕ ኢልና ነርና። ግን ኣብ ላዕሊ ሞንዳግ ወይ ቲስታግ ወይ ኦንስታግ ኢሎም ድሕሪ ጽሒፎማ ነታ መዓልቲ እሳ ጥራሕ ከም ትሰርሕ ኢና ንርዳእ። ንኣብነት ኣብዚ ንሪኦ ከም ዘለና ሕጂ ሞንዳግ ኢሉ ጽሒፍልና ኣሎ። ሞንዳግ ከኣ ካብ ሰዓት 7 ክሳብ 16 ደሎ ግዜ ምዕሻግ ክልኩል እዩ ይብለና ኣሎ። ትሕት ኢልና ትርኢና ኸዓ ገደብ ናይ ኣዋርሕ ገይርልና ኣሎ ወይ ናይ መዓልታት። ኣዋርሕ ክንብል እንከለና ንኣብነት ኣብቲ በረድ ዝመጸሉ ወቕቲ ጥራሕ ክትዕሽግ ከም ዘይብልካ ገይሮም ኣለዉ። እሱ ኸዓ በረድ ንኽጸርጉ መታን ንኽጥዕሞም ኢሉ ዝተገበረ እዩ። እንተርኢና ሕጂ ካብ ዕለት 1 ወርሒ 11 ክሳብ ዕለት 15 ወርሒ 5 ደሎ ግዜ ጥራይ እያ ትሰርሕ እዛ ምልክት እዚኣ ትብለና ኣላ። ድሕሪኡ ደሎ ግን ኣይሰርሕን እዩ። ዕለት 16 ወርሒ 5፣ ወርሒ 6፣ ወርሒ 7፣ 8፣ 9 ክሳብ ወርሒ 11፣ ክሳብ ወርሒ 10 መወዳእታ ደሎ ግዜ ኣይትሰርሕን እያ እዛ ምልክት እዚኣ ማለት እዩ። ኣብዚ ቦታ እዚ ምዕሻግ ክልኩል እዩ ዝብል ጀሚሩ ሞንዳግ ከኣ ገይርልና ኣብ ሓንቲ ሳንዱቕ ኣትዩ ካብ ሰዓት 7 ክሳብ 16 ገይርላ ኣሎ። እዚ ኸዓ ካብ ሰዓት 7 ክሳብ 16 ማለት እዩ። ሶኒ ሶኒ ካብ ሰዓት 7 ክሳብ 16 ዘሎ ግዜ እሞ ኸዓ ካብ ዕለት 1 ወርሒ 11 ክሳብ ዕለት 15 ወርሒ 5 ዘሎ ግዜ ምዕሻግ ክልኩል እዩ እዚ ቦታ እዚ ይብለና ኣሎ። ቀጺልና ንሪኦ ኸዓ ፐ ኢሉ ጀሚሩ avgift ዝብል ገይርልና ኣሎ። ፐ ኢሉ ጀሚሩ avgift ዝብል ገይርልና። ኣብ ትሕቲኡ ኸዓ ካብ 7 ክሳብ 19 ዝብል ቁጽሪ ሂብና ኣሎ። ካብ 7 ክሳብ 19 ኩሉ ግዜ ኣብ ብራኬት ደይኣተወ ወይ ብቐይሕ ደይተጻሕፈ እንድሕር ኮይኑ ካብ ሶኒ ክሳብ ዓርቢ ከም ዝሰርሕ ንርዳእ። ወይ እውን måndag tisdag ዝብል ገደብ ወይ ፍልይ ኣቢሎም ምስ ዘይገብርሉ ካብ ሶኒ ክሳብ ዓርቢ ከም ዝሰርሕ ንርዳእ ማለት እዩ። Avgift ኢሉ ፐ ኢሉ ጀሚሩ ድሓር avgift ገይርልና ካብ 7 ክሳብ 19 ገይርልና ኣሎ ብሓንቲ ሳንዱቕ። ከምኡ እውን ትሕት ኢሉ taxa 5 ገይርልና ኣሎ። Taxa 5፣ 2፣ 3 ገለ እናበሉ እውን እፈልይዎ እዮም። እዚ ኸዓ ናይቲ ገደብ ኣከፋፍላ ማለት እዩ። ናይቲ ገንዘብ ብዝሒ ናይቲ ገንዘብ ክንደይ ክትከፍል ከም ዘለካ ድውስኖ ማለት እዩ። Taxa 5 ገይርልና ኣሎ። ትሕቲኣ ናይ በይና ሳንዱቕ ገይሩ ኸዓ ምልክት ገይርልና ኣሎ። እዚ ምልክት እዚ ኸዓ ከመይ ጌርና እታ መኪናና ክንዕሽጋ ከም ዘለና ዝሕብረና ምልክት እዩ። ከመይ ጌርና ወይ ናበይ ኣንፈት ክንዕሽጋ ከም ዘለና ዝሕብረና ምልክት እዩ። ኣብቲ ዝሓለፈ ቪድዮ ወይ ቅድሚ ሕጂ ተዘራሪብሉ ነይረ። ትሕት ኢልና ተርኢና ኸዓ ምዕሻግ ክልኩል እዩ ትብል ምልክት ገይሩ fredag ገይርላ ኣሎ። መዓልቲ ፈሊልና ኣሎ። ኣብዚ ቦታ እዚ ዓርቢ ዓርቢ ምዕሻግ ክልኩል እዩ። ዓርቢ ዓርቢ ካብ ሰዓት 8 ክሳብ ሰዓት 16 ዘሎ ግዜ ምዕሻግ ክልኩል እዩ ኣብዚ ቦታ እዚ ይብለና ኣሎ። ትሕት ኢሉ ኸዓ መዓልቲ ወይ ኣዋርሕ ኣበየናይ ኣዋርሕ ከም ዝሰርሕ ገይርልና ኣሎ። ካብ ዕለት 1 ወርሒ 11 ክሳብ ዕለት 15 ወርሒ 5 ዘሎ ግዜ ዓርቢ ዓርቢ ምዕሻግ ክልኩል እዩ ይብለና ኣሎ። ከም ዝበልክዎ ኣቐዲመ ኣብ ገለ ቦታ ዓርቢ ክገብርዎ ይኽእሉ፣ ኣብ ገለ ቦታ ኸዓ ረቡዕ ወይ ሰሉስ ወይ ሶኒ ይገብርዎ ማለት እዩ። ከከምቲ ነቲ ከባቢ ዝጥዕም ገይሮም እዮም ዝተኽልዎ ማለት እዩ። ተወሳኺ ምልክት እንድሕር ኣለዎ ኮይኑ በረድ ንኽጸርጉ ወይ ከዓ ንኸጽርዩ ኢሉ ዝተገበረ እዩ። ረቡዕ ረቡዕ ክኸውን ይኽእል ወይ ሰሉስ ሰሉስ ማለት እዩ። ሕጂ ናይ ሎሚ መደብና ዝተፈላለየ ዓይነት ምልክታት ምዕሻግ ድብል ኢና ርኢና ነርና። ኣብ ድመጽእ ኸዓ ብዛዕባ parkering ድብል ክንቅጽል ኢና። ናይ ሎሚ መደብና ነዚ መስል ነይሩ። ዝኾነ ሕቶ ወይ ርእይቶ ወይ ክበርሃልኩም ትደልይዎ፣ ነቶም ብሕጂ ፈተና ክትገብሩ ትሓስቡ ወይ ኣብ ፈተና ኣብ ምግባር ትርከቡ ወይ እውን ዘይበርሃልኩም ብዙሕ እዋናት ጌጋ ዘጋጥመኩም እንድሕር ኣሎ ኮይኑ ክትጽሕፉልና ትኽእሉ ኢኹም። ክንምልሰልኩም ክንፍትን ኢና። የቐንየልና። ሰላም።